ክቡራት ተዓዘብትና፣ ኣብ ግዜኦም ብሉጻት ተጻወትቲ ኩዕሶ እግሪ ዝነበሩ፣ ግን ከኣ ኣብ ዋንጫ ዓለም ተሳቲፎም ዘይፈልጡ ዝድህስስ መደብ ጋዜጠኛና ኣሚር ዓሊ ዘዳለዎ ክቐርብ እዩ። ክሳብ ምዝዛም ምሳና ክትጸንሑ ብኽብሪ ንዕድም። ቤርናርድ ቻስተር ሓደ ካብ ህቡባት ተኸላኸልቲ ናይ ዓለምና ብምዃን፣ ኣብ ዝሓለፈ ታሪኹ ምስ ዓበይቲ ክለባት ዓለምና ዝኾና ከም ባርሴሎና፣ ሪያል ማድሪድ ዝተጻወተ ዋላ እኳ እንተኾነ፣ ኣብ ሃገራዊ ግጥማት ዝካየዱ ኣጋጣሚታት ነቲ ዝረኸቦ ዕድላት ብግቡእ ክጥቀመሉ ኣይረኣን እዩ። ቻስተር ኣብ 1980 ኤውሮጳውያን ቻምፒዮንሺፕ ንዌስት ጀርመን ወኪሉ ኣብ ዝተጻወተሉ እዋን፣ ተዓዋቲ ብሩራዊት ኩዕሶን ኣብቲ ውድድር ድማ ካልኣይ ዝበለጸ ተጻዋታይ ክኸውን ክኢሉ እዩ። ዌስት ጀርመን ድማ ነቲ ውድድራት ተዓዊታትሉ እያ። ሽሕ እኳ ዝኾነ ኮይኑ፣ ንሱ ጠባዩ ክቕየርን ምስ ኣሰልጠንቱ ብዙሕ ክገራጨውን ክሰማማዕን ኣይከኣለን። ኣብታ ዝሰዓበት ወቕቲ ድማ ምስ ናይ ወዱ ዓመት ክውዕል ብምሕላኑ፣ ሃገሩ ምስ ኣልባንያ ኣብ ዝነበራ ግጥም ክጻወት ኣይመረጸን። ስለዚ ድማ ቻስተር ኣብ ሃገሩ ተካይዶ ግጥማት ክሳተፍ ከም ዘይደልን ከም ዘይጻወትን ኣብ 24 ንኡስ ዕድሚኡ ጥሮታ ወጸ። በዚ ምኽንያት ድማ ክሳብ ሕጂ ሓደ ካብቶም ኣብ ዋንጫ ዓለም ክሳተፉ ዘይከኣሉ ኮይኑ ንረኽቦ። ኤሪክ ካንቶና ሓደ ካብ ኣካታዕቲ ዝነበሩ ኣጥቃዕቲ ኮይኑ፣ ኣብ ክለባት ማንቸስተር ዩናይትድ ኣዝዩ ብዙሕ ዓወት ዘመዝገበ እኳ ዋላ እንተኾነ፣ ኣብ ዋንጫ ዓለም ዛጊት ኣብ ዝተኻየዱ ግጥማት ግን ኣይተሳተፈን። ዋላ እኳ ካንቶና ንሃገራዊት ጋንታ ፈረንሳ ኣብ ኣጋ መወዳእታ 80ታት ወኪሉ ተጻዊቱ እንተነበረ፣ ኣብ 1990 ጥልያን ዘእንገደቶ ግጥማት ኩዕሶ እግሪ ዋንጫ ዓለም ግን ክምረጽ ኣይከኣለን። ምኽንያቱ ከምቲ ትጽቢት ዝተገብረሉ ብቕዓቱ ኣብ ዘተኣማምን ደረጃ ብዘይምንባሩ እዩ። ድሕሪ 4 ዓመት ካንቶና ኣብ ጽቡቕ ብቕዓት ኣብ ዝነበረሉ እዋን፣ ሃገሩ ፈረንሳ ብሃገራዊት ጋንታ ኣሜሪካ ኣብ ንመጻረዪ ዋንጫ ዓለም ዝግበር ግጥም ስዕረት ቀሚሳ እያ። ስለዚ ድማ ኣብታ ዝነበረት ዓመት 1994 ክሳተፍ ኣይከኣለን። ጀሪ ሊትማን ንብዙሓት ከም ምሉእ ኣጥቃዒ እዩ ዝቑጸር። ሊትማን ዋላ እኳ ሓደ ካብቶም ብሉጻት ኣብቲ እዋን ተነበረ፣ በዚ ኮይኑ በቲ ግን ዘይዕድለኛ ተጻዋታይ ዝበሃል። ምኽንያቱ ሃገሩ ኣብ መጻረዪ ዋንጫ ዓለም እውን እንተኾነ በጺሓ ስለ ዘይትፈልጥ። ብደረጃ ክለባት ሊትማን ምስ ክለብ ኣያክስ ብዙሕ ዓወት ምስ ወዲ ጋንትኡ ሉዊስ ቫንጋል ኣብ 90ታት ሓፊሱ እዩ። ሊትማን ሽሕ እኳ ኣዝዩ ብሉጽ ተጻዋታይ እንተነበረ፣ ነቲ ዝነበሮ ተውህቦ ግን ኣብ ናይ ዓለም መድረኽ ማለት ዋንጫ ዓለም ከርእዮ ዕድል ኣይረኸበን። ጆሲ ኣንግሎማ ኣብ 90ታት ሓደ ካብ ዓበይቲ ብሉጻት ተጻወትቲ ኩዕሶ እግሪ ዓለምና ዝነበረ እዩ። ኣንግሎማ ካብቶም ኣብ ኩዕሶ እግሪ ንዝነበሮም ክእለት ኣብ ዓበይቲ ኣህጉራዊ ውድድራት ዋንጫ ዓለም ክርእዩ ዕድል ዘይረኸቡ እዩ። እዚ ተወላዲ ፈረንሳ ዝኾነ ተጻዋታይ ኣብ ግጥማት ኩዕሶ እግሪ ኤውሮጳ ምስ ክለባት ማርሰይ ኣብ 1993 ተዓዋቲ ሻምፒዮን ሊግ ከምኡውን ምስ ኢንተርናሲዮናለ ንቫሌንሽያ ዝኣመሰላ ካልኦት ክለባትን ንገዛእ ነብሱ ተዓዋቲ ዝተፈላለየ ሽልማት ክኸውን በቒዑ እዩ። ላዝሎ ኩባላ ናይ ኩሉ ግዜ ዝበለጸ ተጻዋታይ ብዝብል ቅጽል ስም ዝፍለጥ ዝነበረ ኮይኑ፣ ኩባላ ንሰለስተ ዝተፈላለያ ሃገራት ጋንትኡ ወኪሉ ክሳብ እዋን ናይ መወዳእታ ናይ ዘመን ህይወቱ ተጻዊቱ እዩ። እንተኾነ ኣብ ዋንጫ ዓለም ንኽሳተፍ ብዙሕ ዕድል ኣይረኸበን። ዋላ እኳ ኩባላ ኣብ 1962 ዋንጫ ዓለም ምስ ጋንታ ስጳኛ ተጸንቢሩ ክጻወት ዕድል እንተረኸበ፣ ብሰንኪ ሓደጋ ግን ኣብ ዋንጫ ዓለም ክቕልቀል ኣይከኣለን። ንኩባላ ሓደ ከም መጸናንዒ ዝኾነ ነገር እንተነይሩ ግን፣ ኣብ 1978 ዋንጫ ዓለም ኣርጀንቲና ኣብ ዘእንገደቶ ግጥማት ንሃገራዊት ጋንታ ስጳኛ ሒዙ ተሳቲፉ እዩ። እንተኾነ ግን ብዙሕ ዓወታት ኣይሓፈሰን። ሪያን ጊግስ ኣብ ታሪኽ ፕሪምየር ሊግ ዓዲ እንግሊዝ ሓደ ካብ ዝበለጹ ኣከፋፈልቲ ናይ ክለባት ማንቸስተር ዩናይትድን ተወላዲ ዌልስ ትበሃል ሃገርን እዩ። ሪያን ጊግስ ኣብ 19 ዓመታት ናይ ጸወታ ግዜኡ 600 ምስ ማንቸስተር ዩናይትድ ተሰሊፉ ተጻዊቱ እዩ። ኣብዘን 19 ዓመታት ግዜኡ ድማ 114 ሸቶታት ከመዝግብ እንከሎ፣ ኣብ ማንቸስተር ዩናይትድ ካብ ዘለዉ ተጻወትቲ ድማ እቲ ሓደ ካብቶም ዝለዓለ ክብሪ ክላበሱ ካብ ዝኸኣሉ ሓደ እዩ። እንተኾነ ግን፣ እዚ ናይ መኣዝን ኣከፋፋሊ ዝኾነ ተጻዋታይ፣ ሃገራዊት ጋንትኡ ሰሓቲ እንተዘይኮነ፣ ኣብ ዝዓበየ ናይ ዙርያ ግጥም ሓሊፋ ኣይትፈልጥን እያ። ኣብ 2007 ኣብ ዋንጫ ዓለም ናይ ምስታፍ ዕድል ከይረኸበ ከንሳሕብ ተራእየ። ወዲ ዓዱ ንጊግስ ዝኾነ ጋረዝ ቤይል እውን እንተኾነ ዕጫ ጊግስ ከየጋጥሞ ከም ዘይተርፍ እዩ ዝዝረበሉ። ጆርጅ ዊያ ወዲ ዜጋ ላይበርያ ኮይኑ፣ ኣብ ተስዓታት ኣብ ዝነበረ እዋን ድማ ካብቶም ከዋኽብቲ ተጻወትቲ ዓለምና ዝነበሩ ሓደ እዩ። ጆርጅ ዊያ ኣብቲ እዋን ምስ ፒኤስጂ፣ ኤሲ ሚላን ከምኡ ድማ ሞናኮ ዝኣመሰላ ዓበይቲ ክለባት ክጻወት ዕድል ረኺቡ እዩ። ዊያ እዚ ጥራይ ዘይኮነ፣ ኣብ 1995 እውን ምስ ክለቡ ሚላን ኮይኑ እንኮ ኣፍሪቃዊ ተሸላሚ ባሎን ዲኦር ክኸውን በቒዑ እዩ። እቲ ሕማቕ ዕድል ዘብል ናይ ዊያ ነገር እንተሎ ግን፣ ንሃገር ወኪሉ ኣብ ዋንጫ ዓለም ተሳቲፉ ስለ ዘይፈልጥ እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ሰሙናዊ ዜና ስፖርት ኣብዚ ተዛዚሙ ኣሎ።